ሰላም፣ ከመይ ውዒልኩም ዝኸበርኩም ተዓዘብቲ? ኣቐዲምና ንምክትታልኩም ብምዕዳም ነዚ ሰዓት ዝተዳለዉ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ፈለማ ኣርእስተ ዜና። ኣብ ዞባ ጋሽ ባርካን ባህላውን ስነ ቅርሳውን ንጥፈታት ዝህስስ ዓውደ ዘተ ተቓኒዑ። ኣብ ዞባ ዓንሰባ 68 ሚእታዊት ህዝቢ ተጠቃሚ ከም ዝሰረቱ ከባብያዊ ፅሬት ኮይኑ፣ ሓረስቶት ሽዕብ መውል ንዝፈጥሮ ዕድላት ልቓሕ ብፅቡቕ ይጥቀምሉ ኣለዉ። ኣብ ማሊ ብዝተኻየደ ቀቢላዊ መጥቃዕቲ ብውሕዱ 23 ሰባት ተቐቲሎም። ፕረዚደንት ትራምፕ ብጉዳይ ምምዕባል ዩራኒየም ንኢራን ኣጠንቂቑ። ኦፔክን ካልኦት ኣፍረይቲ ነዳዲ ሃገራትን ምንካይ መጠን ፍርያት ክቕጽል ተረዳዲኦም። ዝርዝራት ዜና። ኤርትራ ባህላዊ ብዙሕነትን ጥንታዊ ስነ ቅርስን ሃብታም እያ። ነዚ ዘይተበርበረ ባህልን ስነ ቅርስን ንምፍታሽ፣ ንምስናድን ንምዕባልን ድማ ዝተፈላለየ ጻዕርታት ክካየድ ጸኒሑን ኣሎን። ከም መቐጸልታ ናይዚ ኣብ ዞባ ጋሽ ባርካን ባህላውን ስነ ቅርሳውን ንጥፈታት ዝህስስ ዓውደ ዘተ ተቓኒዑ ኣሎ። ወኪል ኤሪና ኣካል መብራህቱን ዘዳለዎ ጸብጻብ ጴጥሮስ መንግስ ከቕርቦ እዩ። ክፍሊ ባህልን ስፖርትን ዞባ ጋሽ ባርካ ምስ ኮሚሽን ባህልን ስፖርትን ኤርትራ ብምውህሃድ ባህላውን ስነ ቅርሳውን ንጥፈታት ዞባ ብምድህሳስ ብዝሓየለ መልክዕ ንምብርባሩ ዝዓለመ ዓውደ ዘተ ብ28ን 29ን ሰነ ኣብ ከተማ ባረንቱ ቃኒዑ። ዋና ዳይሬክተር እቲ ክፍሊ ኣቶ እድሪስ ሳልሕ ኣብ ዝሃቦ መብርሂ፣ ኣብቲ ዞባ ንዘሎ ባህላዊ ብዙሕነትን ጽባቐኡን ድሕሪ ምዝርዛር፣ ገና ዘይተበርበረ ጥንታዊ ስነ ቅርሳውን ታሪኻውን ጸጋታት ዝሓቖፈ ዞባ ብምዃኑ፣ ኣብዚ ንዝካየድ ንጥፈታት ምሕያል ኣገዳስነቱ ዕዙዝ ምዃኑ ገሊጹ። ትሕዝቶ ዓውደ ዘተ ኣብ ክውንነት ዞባ ጋሽ ባርካ ተመርኲሱ፣ ንባህላውን ጥንታውን ቅርስታትናን ጸጋታትናን ጸጋታት ዞባና ፈቲሽካ፣ መዝሚዝካን ውጽኢቱ ዓቂብካ ኣብ ረብሓ ንምቕያር ዝዓለመ ስለ ዝኾነ፣ ምልስ ኢልና ድሕሪ ባይታ ዞባና ወይ ዞባ ጋሽ ባርካ ምርኣይ የድሊ። እቲ ውሁድ ጻዕሪ ንትንሳኤ ባህላዊ ውርሻና ብዝብል ቴማ ዝተኻየደ ዓውደ ዘተ፣ ኣብ ያታዊ ትልሂትን ሙዚቃን፣ ያታዊ መሳርሒታት ሙዚቃ፣ ኣፋዊ ያታታት፣ ቁሸት ዞባታት፣ ሓፈሻዊ ትሕዝቶ ቅርስታት ምዕራባዊ ቆላ፣ ከምኡውን ኣብ ምዕቃብን ምስንዳእን ቅርስታትን ዘተኮሩ መጽናዕታዊ ወረቓቕቲ ቀሪቦም። ባህላዊ ውርሻ ከም ሰፊሕን ዓሚቑን ኣብ ርእሲ ምዃኑ፣ ብቐሊሉ ኣብ ዝጭበጥን ዘይጭበጥን ተባሂሉ ኣብ ክልተ ምድባት ይኽፈል። ትልሂት ሓደ ካብቶም ዓይነታት ጥበባት ሓደ ኮይኑ፣ ከም ስእሊ፣ ከም ሙዚቃ ማለት እዩ። ናይ ምንቅስቃሳትን ናይ ወስታታትን ቋንቋ ኣለዎ። እቲ ቀንዲ ሰረት ናይ ባህሊ ኣፋዊ ያታ እዩ። ባህሊ ድማ ኣዝዩ ሰፊሕ ኣምር ኮይኑ፣ ንኹሉ መዳያት ደቂ ሰባት ዝሓቁፍ ዓውዲ ፍልጠት እዩ። ኣብቲ ዝቐረበ ጽሑፋት ድሕሪ ዝተኻየደ ዘተ፣ ኣብቲ ዞባ ገና ዘይተጸንዐን ዘይተበርበረን ህርመታት፣ ትልሂታት፣ ወግዕታት፣ ታሪኻዊ ቦታታትን ብዙሕ ቅርስታትን ስለ ዘሎ፣ ጽጹይን ስነ ፍልጠታውን መጽናዕትታት ክካየድ፣ ያታዊ ወግዕታትን ባህላዊ ውርሻታትን ንምስናድ ቅልጡፍ ስጉምቲ ክውሰድ፣ ዞባዊ ቤተ መዘክር ክቐውም፣ ተለልዮም ዘለዉ ቅርስታትን ታሪኻውያን ቦታታትን ንምዕቃብ ዝተወሃሃደ ጻዕሪ ክካየድ ዝብሉን ካልኦትን ርእይቶታት ቀሪቦም። ኮደ ኣብቲ ጎቦታት ሹክለ ዝበሃል ዓዲ፣ ጎቦ ኣሎ፣ ኣብ ርእሲኡ ዘሎ ናይ ቀደም ጥንቲ ዝጥቀሙ ነበሩ መሳርሒታት ንብዙሕ ነገር ዝጠቅም፣ ነቲ ናህና ከኣ ከም ቅርጺ ክኸውን ከኣ ከም ዝኽእል ከም ዘሎ እየ ዝፈልጥ እሞ ንዑ ተገብረ መጽናዕቲ ወይ ዝተሓስበ ነገር እንተሎ ማለት እየ። ነተን ተለልየን ዘለዋ ከባቢታትሲ ጭርሒታት እንተዝግበረለን እሞ፣ ነቲ ምዕቃበን፣ ነቲ ምክትታልን፣ ነቲ ድሕነተንሲ፣ ዋላ ውሕጅ ንከይብሕጉገን ብህዝቢ ማእቶት ክትገብረለን ትኽእል፣ ብተረተይ ዘሎካ ዓቕሚ ማለት እዩ፣ እቲ ናትካ ዓቕሚ። ቤተ መዘክር ክቕመጥ ዝኽእል ዝለዓል እዩ፣ ክመጽእ ይኽእል። ኣብቲ ዘለዎ ኮይኑ ክዕቀብ ዘለዎ ከኣ ኣሎ። ነዚ ግን ከነልዕሎ ኣይንኽእልን ኢና። እንታይ መከላኸሊ ክንገብረሉ ኣለና? ኩለን ክፍልታት ናተን ናይ ገዛእ ርእሰን ናይ ስነዳ ዩኒት ወይ ዝኾነ ኣካል ክገብራ ግብራዊ ኣይኮነን። ስነዳ ምናልባት ገፊሕ እዩ፣ ንሕና ብስእሊ ንዛረብ ክንብሉ ንኸውን ንኽእል ኢና፣ ግን ስፍሕ ዝበለ ንኹሉ ንዳታታት ዝስንድ ስእሊ እውን፣ ተንቀሳቓሲ ይኹን ድሩቕ ሰኒዱ መስሪሑ ዘዳሉ ንዝኾነ ተጠቃሚ ዘዳሉ ኣብቲ ክፍሊ ህዝባዊ ርክባት ወይ ጨንፈር ህዝባዊ ርክባት ዝበሃል እዚ እዩ ክሕይል ዘለዎ። ኣብ መወዳእታ ድማ ውጽኢት እቲ ዓውደ ዘተ ኣብ ባይታ ንምትግባርን ንምክትታልን ክፍሊ ባህልን ስፖርትን ዞባ ምስ ኩለን ኣካላት መንግስትን ማሕበራትን እናተወሃሃደ ሓላፍነት ክወስድ ኣብ ምርድዳእ ተበጺሑ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ንዕማማትን ኣቃውማን እቲ ኮሚሽን ዝምልከት ዝርዝራዊ መብርሂ ድሕሪ ምሃብ፣ ዞባታት ዘለወን ባህላውን ስነ ቅርሳውን ውርሻታት ብዝግባእ ተጸኒዑ፣ ብስነ ፍልጠታዊ ኣገባብ ንምዕቃቡ ኣብ ዝገብርኦ ጻዕርታት ድጋፍ ከም ዘይፍለየን ኣረጋጊጹ። ንቕሓት ናይ ህዝቢ ክዓቢ፣ ካብ ዞባ፣ ንኡስ ዞባ፣ ከባቢ፣ ዓዲ ክኸይድ እንተ ደኣ ዝኽእል ኮይኑ፣ በዚ እዩ ዝሕለፍ። በዚ ጌርካ ኢኻ ትጅምሮ። ስለዚ ናብኡ ገጽና ንኽኸይድ በዚ ንጅምር። ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ ድማ፣ እቲ ዓውደ ዘተ ኣቐዲሞም ብዙሕ ኣቓልቦ ይወሃቦም ዘይነበሩ ጉዳያት ኣስተብህሎን ተገዳስነትን ንኽረኽቡ ግንዛበ ዝፈጠረ ምንባሩ ብምሕባር፣ ምምሕዳር ዞባ ውጽኢት እቲ ዓውደ ዘተ ናብ ታሕቲ ንምውራድን ንቕሓት ሕብረተሰብ ኣብ ባህላውን ስነ ቅርሳውን ውርሻታት ንምዕባይን ብዕቱብ ክሰርሓሉ ምዃኑ ገሊጹ። ኣብ ሓንጎልና ዳርጋ ዘይነበረ፣ ብዙሕ እውን ኣስተብሂልናሉ ሓሲብናዮ ዘይንፈልጥ ትምህርቲ ረኺብና ክብል ይደፍር። ነዚ ኸኣ ነቶም ኣቕረብቲ ኣዝየ ከመስግኖም እደሊ። እንታይ ኢና ተማሂርና? እንታይ ኢና ሒዝና ከይድና ካብዚ ዋዕላ እዚ፣ ካብዚ ዓውደ ዘተ እዚ ኢልና ነብስና ምሕታት ከድልየና እዩ። ከምኡ ጌርና ነብስና እንድሕር ሓቲትና፣ ኣብ ቦታና ከይድና እንታይ ክንሰርሕ ከም ንኽእል ብንጹር ክንርድኦ ክንፈልጦ ንኽእል ኢና። ኣብቲ ናይ ክልተ መዓልታት ዓውደ ዘተ፣ ላዕለዎት ሓለፍቲ ኮሚሽን ባህልን ስፖርትን ሰበ ስልጣን ምምሕዳር ዞባ ጋሽ ባርካ፣ ኣብ ዓውዲ ባህሊ ብሓፈሻ፣ ኣብ ትልሂትን ያታዊ መሳርሒታት ሙዚቃን ድማ ብፍላይ ዝዋስኡ ሞያውያንን ካልኦት ዕዱማትን ተሳቲፎም ነይሮም። ናብ ካልእ ዜና ምስ ንሰግር፣ በብእዋኑን ክካየድ ብዝጸንሐ ጎስጓሳት 68 ሚእታዊት ካብ ነበርቲ ዞባ ዓንሰባ ከም ዝሰረቱ መደባት ከባብያዊ ጽሬት ብምትእትታው፣ ጽሬት ከባቢኦምን ጥዕናኦምን ኣብ ምውሓስ ልዑል ሱታፌ ይገብሩ ከም ዘለዉ ተገሊጹ። ኣብ ጨንፈር ሚኒስትሪ ጥዕና ሓላፊ ከባብያዊ ጥዕና ኣቶ ብርሃነ ገብረኪዳን ንኤሪና ኣብ ዝሃቦ ሓበሬታ፣ ዝሓለፈ ዓመታት ብሰንኪ ጉድለት ጽሬት ሓያሎ ተመሓላለፍቲ ሕማማት ይኽሰቱ ከም ዝነበሩ፣ ኣብዚ ግዜ እዚ ግን ኣብተን መደባት ከባብያዊ ጽሬት ዝተኣታተዉ ዓድታት ብሰንኪ ጉድለት ጽሬት ዘጓንፉ ሕማማት ከም እተወገደ ኣብሪሁ። ነበርቲ ናይተን ኮም ዝመርሖ ሓበራዊ ጽሬት ምምልኣት ዘተግበራ ዓድታት ብወገኖም፣ ጽሬት ከባቢኦም ብምውሓስ ጥዕናኦም ንምርግጋጽ ብዝወሰድዎ ተበግሶ፣ ተርእዮ ተመሓላለፍቲ ሕማማት ኣዝዩ ከም ዘንቆልቆለ ብምሕባር፣ ዝተረፋ ዓድታት ኣብነቶም ክኽተላ ኣዘኻኺሮም። ሓረስቶት ንኡስ ዞባ ሽዕብ መውል ንዝፈጠሮ ዕድላት ልቓሕ ብጽቡቕ ይጥቀምሉ ከም ዘለዉ ተሓቢሩ። ወኪል ኤሪና ኢብራሂም ዑመር ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ሽዕብ መደብ ውህለላን ንኡስ ለቓሕን መውል ዝፈጠሮ ዕድላት ለቓሕ ናይ ዝጥቀሙ ሓረስቶት ቁጽሪ እናዓበየ ይመጽእ ከም ዘሎ ወኪል እቲ ትካል ኣቶ ኢድሪስ መሓመድ ኑር ንኤሪና ሓቢሩ። እቲ ትካል ኣብ ዝተፈላለዩ ንጥፈታት ንዝተዋፈሩ ዜጋታት ብሓፈሻ፣ ንሓረስቶት ድማ ብቐንዱ ቆላሕታ ሂቡ ከም ዘተባብዕ፣ 80 ሚእታዊት ካብ ዓማዊሉ ሓረስቶት ብምዃኖም ድማ፣ ኣብ ምስሳን ምህርቲ ሕርሻ ዓቢ ኣበርክቶ ይገብር ከም ዘሎ ኣረዲኡ። ኣብ ወቕቲ ማሕረስ ጻዕቂ ዓማዊል ከም ዘሎ ዝሓበረ ኣቶ እድሪስ፣ ኣብ ዝሓለፈ ዓመታት ንኣስታት 600 ዓማዊል ልዕሊ 4 ሚልዮን ናቕፋ ለቓሕ ከም እተዋህበ፣ ልዕሊ ፍርቂ ካብኣታቶም ድማ ዕድኦም ኣብ ግዜኡ ከም ዝኸፈሉ ብምጥቃስ፣ ኣብ መነባብሮኦም ዝምስገን ምምሕያሽ ከም እተመዝገበ ኣብሪሁ። ኣብዚ ንኡስ ዞባና ወይ ሓፈሻዊ እንተሪኢኻ፣ ኣብ ኣርባዕተ ዓይነት ለቓሓት ይነጥፍ ማለት እዩ። እቲ ሓደ ጉጅላዊ ኮይኑ ናይ ሓረስቶት ዝነጥፍ ኮይኑ ብጉጅለ ተጠርኒፍካ ካብ ሰለስተ ክሳብ ሸውዓተ ዘፈቅድ፣ ብጉጅለ ተገጃጂሎም ነንሕድሕዶም ተወሓሒሶም ይልቅሑ ማለት እዩ። ንጡፋት ተለቃሕቲ ሓረስቶትን ናእሽቱ ሸቃጦ ኣለና ማለት እዩ። ካብዚ እተን 231 ዝኾና ደቂ ኣንስትዮ፣ 326 ዝኾኑ ከኣኒ ደቂ ተባዕትዮ ኮይኖም ብሕርሻ ብናእሽቱ ሸቐጥ ዝነጥፉ እዮም ማለት እዩ። መውል ጎኒ ጎኒ እቲ ቁጽሪ ናይቶም ብጉጅለን ብውልቅን ዝነጥፉ ዓማዊል ንምዕባይ ዘካይዶ ንጥፈታት፣ ኣብ ጥቕምን ኣገዳስነትን ልቓሕ፣ ኣብ ምምሕያሽ መነባብሮ ዜጋታት ዘለዎ ኣስተዋጽኦን ከምኡ እውን ካልእ ምስኡ ዝኸይድ ዛዕባታት ኣስተምህሮን ጎስጓሳትን ከም ዘካይድ ኣነጺሩ። ብተመሳሳሊ፣ እቲ ትካል ኣብ ንኡስ ሸቐጥ ክነጥፉ ንዝደልዩ ዜጋታት ካብ 30,000 ክሳብ 100,000 ናቕፋ ልቓሕ ከም ዘፍቅድ፣ ብርክት ዝበሉ ድማ ተጠቀምቲ ናይቲ ዕድል ይኾኑ ከም ዘለዉ ዝገለጸ ኣቶ እድሪስ፣ ንሰራሕተኛታት ዝፍቀድ ናይ ልቓሕ ዕድል እውን ከም ዘሎ ኣረዲኡ። እቲ ትካል ብዘይካዚ ዕድል ሽቕለት ኣብ ምፍጣርን ማሕበረ ቁጠባዊ ኩነታት ተለቃሕቲ ኣብ ምጥጣሕን ዓቢ ኣበርክቶ ይገብር ከም ዘሎ እቲ ዝረኸብናዮ ሓበሬታ ኣፍሊጡ። ኣብ ዞባታት ጋሽ ባርካን ደቡብን ንቕሓት ደቂ ኣንስትዮ ብምብራኽ ተሳትፎአን ኣብ ዝተፈላለዩ መዳያት ክብ ንምባል ዝተኻየደ ጻዕርታት ዝያዳ ክሕይል በብዞብኡ ዝተሰላሰለ ንጥፈታት ንምግምጋም ኣብ ዝተኻየደ ርክባት መዘኻኸሪ ቀሪቡ። ብደረጃ ዞባ ጋሽ ባርካ ኣብ 24ን 25ን ሰነ ኣብ ባረንቱ ብዝተኻየደ ርክብ ሓላፊ ጨንፈር ሃማደኤ ወይዘሮ ይሕደጋ ዮሃንስ፣ ዕቤት ተሳትፍነት ደቂ ኣንስትዮ ኣብ መኣዲ ትምህርቲ፣ ማሕበራዊ መዳይን ልምዓታዊ መደባትን እናሃሰሱ ዝኸዱ ዘለዉ ጎዳእቲ ልምድታትን ካልእን ውጽኢት ናይቲ ምስ ምምሕዳራትን ካልኦት መሻርኽትን ብምውሃድ ዝካየድ ዘሎ ጎስጓሳት ምዃኑ ገሊጻ። ወይዘሮ ይሕደጋ ስዒባ፣ ምሕያል ውዳበ ደቂ ኣንስትዮ ኣብ ንኡስ ዞባታት፣ ምዕባይ ተሳትፎ ደቂ ኣንስትዮ መደብ ምጥፋእ መሃይምነት፣ ከምኡውን ምክልኻል ተመሓላለፍቲ ሕማማት ማሕበር ካብ ዘተኮረሎም ቀንዲ ንጥፈታት ምንባሮም ሓቢራ። ብ27ን 28ን ሰነ ኣብ ከተማ መንደፈራ ኣብ ዝተኻየደ ተመሳሳሊ ርክብ ድማ፣ ሓላፊት ሃማደኤ ዞባ ደቡብ ወይዘሮ ሰናይት ኣፈወርቂ፣ ኣብ ምቅላስ ሃሳይ ልምድታት፣ ምሕያል ተሳታፍነት ደቂ ኣንስትዮ መደብ ትምህርቲ ንዓበይቲ፣ ነብሰ ጡራት ወቕታዊ ጥዕና ምክትታል ክገብራን ኣብ ትካላት ጥዕና ክገላገላን ኣብ ዝብሉ ዛዕባታት ሰፊሕ ጎስጓሳት ከም እተኻየደ ኣብሪሃ። ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ዘስምዓቶ ቃል፣ ንህሉው ኩነታት ሃገርናን ከባቢናን ዝምልከት መብርሂ ድሕሪ ምሃብ፣ ደቂ ኣንስትዮ ብንቑሕ ውዳቤ ኣብነታዊ ኣበርክቶ ክገብራ ጸዊዓ። ተሳተፍቲ ክልቲኡ ዞባታት በብወገነን ሕጽረት መሳለጥያታት ቆላሕታ ክግበረሉ፣ ኣብ ምምላስ ልቓሕ ዘሎ ጸገማት ክልለን ፍታሕ ክናደየሉን ዝብልን ካልእ ርእይቶታትን ኣቕሪበን። ኣብ ምምሕዳር ከባቢ ግዝግዛ ንኡስ ዞባ ሓመልማሎ ኣብ ድሕነት ኣደን ዕሸልን ዘተኮረ ጥዕናዊ ኣስተምህሮ ተዋሂቡ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ወሃዲ ፍርያምነት ጥዕና ኣቶ ተኽለ ተስፋማርያም፣ ኣብ ጥዕና በብእዋኑ ብዝተገብረ ሓያል ወፍሪ ንቕሓት ሕብረተሰብ እናበረኸ ይመጽእ ከም ዘሎ፣ ኣብ ትካላት ጥዕና ናይ ዝገላገላ ነብሰ ጡራት ቁጽሪ ምውሳኹ ድማ ናይዚ መርኣያ ከም ዝኾነ ብምጥቃስ፣ ብኡ መጠን ሞት ኣደን ዕሸልን ኣዝዩ ከም ዝጎደለ ኣብሪሁ። ኣደን ዕሸልን ጥዕንኦም ውሑስ ክኸውን፣ መጻምድቲ ኣብ ዝወሃብ ጥዕናዊ ምኽርን ሓበሬታን ብምስታፍ ኣበርክቶ ክገብሩ ከም ዝግባእ ዝገለጸ ኣቶ ተኽለ፣ ኣቦታት እውን ንመጻምድቶም ናብ ትካላት ጥዕና ከሰንዩ ኣገዳስነቱ ዕዙዝ ምዃኑ ሓቢሩ። ጥዕናኣ ዝወሓሰ ስድራ ቤት ጥዑያትን ኣፍረይትን ዜጋታት ተፍሪ ዝበለ ኣቶ ተኽለ፣ ውሑስ መጻኢ ንምርግጋጽ ኩሉ ኣካል ሕብረተሰብ ኣብ ጥዕና ኣደን ዕሸልን ኣበርክቶኡ ከዕቢ ኣተሓሳሲቡ። ተሳተፍቲ ብግደኦም ንኣገዳስነት ጥዕናዊ ኣስተምህሮታት ብምጥቃስ፣ ንዝቐሰምዎ ትምህርቲ ኣብ ግብሪ ንምውዓል ዝከኣሎም ክገብሩ ምዃኖም ኣረጋጊጾም። ምምሕዳር ከባቢ ግዝግዛ መስመር ከረን ኣፍዓበት ካብ ከተማ ከረን ኣስታት 36 ኪሎ ሜትር ርሒቓ ተደኲና ትርከብ። ንቕሓት ልግሲ ደም ንምስራጽን ወለንታዊ ልግሲ ደም ንምስሳንን ዝካየድ ጎስጓሳት ክሳብ ዓዲ ደረጃ ክወርድ ከም ዝግባእ ኣብ ኣቑርደት ኣብ ዝተኻየደ ኣኼባ ተሓቢሩ። ኣብቲ ሓለፍቲ ጨናፍር ሚኒስትሪታት፣ ሃገራውያን ማሕበራት፣ መራሕቲ ሃይማኖት፣ ወነንቲ ትካላትን ነበርትን ዝተሳተፍዎ ኣኼባ፣ ኣቦ ወንበር ማሕበር ወለንታውያን ለገስቲ ደም ኣብ ዞባ ጋሽ ባርካ ኣቶ ገብረመስቀል እምባየ፣ ማሕበር ብዝትካእ ደም ዘይትካእ ህይወት ንምድሓን ኣብ ሕብረተሰብ ሰፊሕ ጎስጓሳትን ኣስተምህሮታትን የካይድ ከም ዘሎ ኣረዲኡ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ፣ ወለንታውያን ለገስቲ ሰሲኖም ዝድለ ደም ንምእካብ ማሕበር ዘካየዶ ዘሎ ጎስጓሳት ውጽኢት ይርከቦ ከም ዘሎ ጠቒሱ፣ እቲ ጎስጓስ ኪኖ ከተማታት ክሳብ ርሑቕ ገጠራት እውን ከጠቓልል ኣዘኻኺሩ። ተሳተፍቲ ብወገኖም ንዓወት ናይቲ መደብ ድልውነቶም ብምርግጋጽ፣ ነቲ ማሕበር ናይ ገንዘብ ሓገዝ ገይሮም። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜናታት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣብ ሳልስቲ እዚ ኣብ ማእከላይ ሸነኽ ምዕራብ ኣፍሪቃዊት ሃገረ ማሊ ብዝተኻየደ ቀቢላዊ መጥቃዕቲ ብውሕዱ 23 ሰባት ተቐቲሎም። በቲ መጥቃዕቲ ልዕሊ 300 ደሃዮም ጠፊኡ ብምህላው፣ ቁጽሪ ምዉታት ብተዓጻጻፊ ክውስኽ ተኽእሎ ከም ዘሎ ሰብ መዚ እታ ሃገር ኣሚቶም። ኣብ ማእከላይ ሸነኽ ማሊ ዝሓለፈ ወርሒ ሰነ ብዝተኻየደ ተመሳሳሊ ፍጻሜታት እውን ዓሰርተታት ከም ተቐትሉ ዝሕብሩ ጸብጻባት፣ ጸጥታዊ ዘይምርግጋእ እቲ ከባቢ ኣብ ሓደጋ ኣውዲቑ ከም ዘሎ የረድኡ። ኣብቲ ከባቢ ኣብ ወርሒ መጋቢት ዝተኻየደን ብውሕዱ ህይወት 150 ሰባት ዝቐዘፈን ቀቢላዊ ግጭት ኣብ ማሊ ኣብ ዝሓለፈ ቀረባ ዓመታት ብተመሳሳሊ ፍጻሜታት ካብ ዝሰዓበ ሰብኣዊ ክሳራታት ዝዓበየ ኮይኑ ተመዝጊቡ ኣሎ። እዚ ተደጋጋሚ ቀቢላዊ ተርእዮታት ኣብታ ሃገር ምስ ዘሎ ሽበራዊ መጥቃዕትታት ተደሚሩ ከቢድ ጸጥታዊ ስግኣት ፈጢሩ ከም ዘሎ ናይ ቀረባ ተዓዘብቲ የረድኡ። ፕረዚደንት ዶናልድ ትራምፕ ኢራን ኣብ ምዕባለ ዩራኒየም ትገብሮ ዘላ ንጥፈታት ብሓዊ ካብ ምጽዋት ፈልዩ ከም ዘይርእዮ ብ1 ሓምለ ኣፍሊጡ። ፕረዚደንት ትራምፕ ነዚ ዝሓበረ ኢራን ነቲ ኣብ 2015 ዝበጽሓቶ ስምምዕ ብምጥሓስ ዩራኒየም ተማዕብል ከም ዘላ ብኣህጉራዊ ትካል ተቖጻጻሪ ኒውክሌሳዊ ጸዓት ድሕሪ ዝወጸ መግለጺ እዩ። እቲ ስጉምቲ ኣሜሪካ ኣብ ልዕሊኣ ክትገብሮ ንጸንሐት ጸቕጢ ብዝሓየለ መልክዑ ንክትቅጽሎ ዝደፋፍእ ምዃኑ ዘጠንቀቐ ፕረዚደንት ትራምፕ ኢራን በቲ ኣህጉራዊ ስምምዕ ክትቅየድ ጸዊዑ ኣሎ። ይኹን እምበር ሚኒስትሪ ጉዳያት ወጻኢ ኢራን መሓመድ ጃቫድ ዛሪፊ ኣሜሪካ ካብቲ ውዕል ብምስሓባን ዝፈረማሉ ሃገራት ኤውሮጳ ንምድሓኑ ዝጥቀስ ተራ ይጻወታ ስለ ዘየለዋን ሃገሩ ልኡላውነታ ንምውሓስ ስጉምቲ ክትወስድ ግቡእ ምዃኑ ኣፍሊጡ ኣሎ። ኢራን ሃገራት ኤውሮጳ ነቲ ስምምዕ ንምድሓን ምስ ዘይሰርሓ ንዝኣተወቶ ውዕል ብኸፊል ከተፍርሶ ክሳብ 7 ሓምለ ናይ ግዜ ገደብ ከም ዝገበረት ጸብጻባት የረድኡ። እታ ሃገር ምምዕባል ዩራኒየም ዳግም እንተቐጺላቶ ኣሜሪካ ኣብ ልዕሊኣ ተሪር ስጉምቲ ከም እትወስድ ዝእምቱ ተንተንቲ እቲ ወጥሪ ዝኸፍአ ኣንፈት ክሕዝ ከም ዝኽእል ይገልጹ። ኣብ ዝሓለፈ ወርሒ ሰነ ኣብ ልዕሊ ኢራን ተወሳኺ እገዳ ዘጽንዐት ኣሜሪካ ወታደራዊ ስጉምቲ ንምውሳድ እውን ተደናዲና ምንባራ ኣይርሳዕን። ትማሊ 1 ሓምለ ኣብ ከተማ ካቡል ኣብ ጥቓ ማእከላይ ቤት ጽሕፈት ሚኒስትሪ ምክልኻል ኣፍጋኒስታን ምስ ተኻየደን ጣሊባን ሓላፍነት ዝወሰደሉ መጥቃዕቲ ብውሕዱ 34 ሰባት ከም ተቐትሉን 68 ከም ዝቖሰሉን ማዕከናት ዜና ኣቃሊሐን። መሰረተ ሓበሬታ ድሕሪ እቲ ናይ ቦምባ መጥቃዕቲ ኣብ መንጎ ኣባላት ሓይልታት ጸጥታ ኣፍጋኒስታንን ንሓደ ኣብ ከባቢ እቲ ሚኒስትሪ ዝተደኮነ ህንጻ ዝተቖጻጸሩ ኣባላት ጣሊባንን ንሰዓታት ዝቐጸለ ምልውዋጥ ተኹሲ ከም ተኻየደ ክፍለጥ ተኻኢሉ ኣሎ። ነቲ መጥቃዕቲ ዝፈጸሙ ሰለስተ ዕጡቓት ኣብቲ ምልውዋጥ ተኹሲ ከም ተቐትሉ ሰብ መዚ ሚኒስትሪ ምክልኻል ኣፍጋኒስታን ሓቢሮም። እቶም ዕጡቓት ፈለማ ናብ ውሽጢ ቀጽሪ ማእከላይ ቤት ጽሕፈት ሚኒስትሪ ምክልኻል ኣፍጋኒስታን ንምእታው እኳ እንተፈተኑ ስለ ዘይቀንዖም ኣብቲ ከባቢ ዝርከብ ህንጻ ብምዕራድ ተኹሲ ከም ዝኸፈቱ እቶም ሰበ ስልጣን ብተወሳኺ ገሊጾም። ጣሊባን ኣብ ዝሓለፈ ሰሙን ኣብ ልዕሊ መዓስከራት ደገፍቲ መንግስቲ ኣፍጋኒስታን ዝኾኑ ሚሊሻታት ብዘካየዶ መጥቃዕቲ ኣስታት 30 ከም ዝቐተለ ጸብጻባት ይሕብሩ። እዚ መጥቃዕቲ እዚ ነቲ ንግጭት ኣፍጋኒስታን ብሰላማዊ መዳይ መዕለቢ ንምርካብ ክካየድ ዝጸንሐ ጻዕርታት ብኣሉታ ከይጸልዎ ዘስግእ ምዃኑ ምስቲ ኩነታት ቅርበት ዘለዎም ተንተንቲ ይሕብሩ። ብ1 ሓምለ ኣብ ሰፊሕ ክፋል ህንዲ ብዝተኸስተ ብርቱዕ ሓደጋ ዕልቕልቕ ሰብኣውን ንዋታውን ክሳራታት ወሪዱ። በቲ ባህርያዊ ሓደጋ ከተማ ሙምባይ ሕልፊ ካልኦት ከባቢታት ከም ተሃስየት ዝሕብሩ ጸብጻባት ኣብታ ከተማ ጥራይ 27 ሰባት ከም ዝሞቱ ገሊጾም። ብሰንኪ እቲ ዕልቕልቕ ኣብ ኣገልግሎታት መጓዓዝያ ኣየርን ምድርን ምስንኻል ክፍጠር እንከሎ፣ ትማሊ 1 ሓምለ ብርክት ዝበላ ትካላት መንግስቲ ተዓጽየን ከም ዝወዓላ ሰብ መዚ ህንዲ ኣፍሊጦም። ኣብቲ ከባቢ ዝወቅዕ ዘሎ ዝናብ ነዚ ሰሙን እዚ ክቕጽል ተኽእሎ ከም ዘሎ ዝኣመቱ ክኢላታት ሜትሮሎጂ፣ ኩሉ መዳያዊ ክሳራታት ክዛይድ ከም ዝኽእል ሓቢሮም። ውድብ ኣፍረይቲ ነዳዲ ሃገራት ማለት ኦፔክን ካልኦት ኣፍረይቲ ነዳዲ ዝኾና መሻርኽቲ ሃገራትን ዋጋ ነዳዲ ኣብ ዓለማዊ ዕዳጋ ንምርግጋእ ብዝብል ዕላማ ኣተኣታትዮሞ ዘለዉ ምንካይ መጠን ፍርያት ንትሽዓተ ተወሰኽቲ ኣዋርሕ ክቕጽል ተረዳዲኦም። ኦፔክን ብሩስያ ዝምርሓ ዘይኣባላት ውድብ ዝኾና ኣፍረይቲ ነዳዲ ሃገራትን ኣብዚ ምርድዳእ እዚ ዝበጽሓ ብ1ን 2ን ሓምለ ኣብ ከተማ ቬና ኦስትርያ ኣብ ዘካየድዎ ዋዕላ እዩ። ዘይኣባልቲ ውድብ ዝኾነት ኣሜሪካ ግን ብኣንጻር ናይዚ መጠን ፍርያት ብቐጻሊ እናዕበየቶ ትመጽእ ብምህላዋ በቲ ሓደ፣ ኣህጉራዊ ንግዳዊ ምንቅስቓስ እውን ብኸቢድ ብኣሉታ ተጸልዩ ብምህላዉ ከኣ በቲ ካልእ፣ እዚ ኣብ መንጎ ኦፔክን ኣባላት ውድብ ዘይኮና ኣፍረይቲ ነዳዲ ሃገራትን ዝበጽሐ ስምምዕ ዓቢ ዕንቅፋት ከም ዝገጠሞ ክኢላታት ዓውዲ ይሕብሩ። መሰረት ወግዓዊ ስታትስቲካዊ ጸብጻባት ኣሜሪካ፣ መጠን ፍርያት ዘይተጻረየ ነዳዲ ኣሜሪካ ኣብ ዝሓለፈ ወርሒ ሚያዝያ ናብ ልዕሊ 12 ሚልዮን በርሚል ክብ ብምባሉ ሓድሽ ክብረ ወሰን ከም ዝሓዘ ይግለጽ ኣሎ። እንተኾነ ግን፣ ሚኒስተር ጸዓት ናይጄርያ ኣብ ዝሃበቶ ጋዜጣዊ መግለጺ፣ ኣብ ግብሪ ውዒሉ ዝጸንሐ ምንካይ መጠን ፍርያት ነዳዲ ንዝመጽእ ትሽዓተ ኣዋርሕ ክቕጽል፣ ኩለን ሃገራት ብልዑል ድምጺ ከም ዝደገፍኦ ብምንጻር፣ እዚ ድማ ኣብ ምርግጋእ ዕዳጋ ኣገዳስነት ከም ዝህልዎ ኣረዲኣ። ኣብ ከተማ ጋዳላሃራ ሜክሲኮ ንሰዓታት ብዝቐጸለ በረድ ዝዓብለሎ ዘይንቡር ኩነታት ኣየር ሰፊሕ ክፋል እታ ከተማ ብበረድ ከም ተሸፈነ ተገሊጹ። በቲ ኩነታት ኣብ ሰፊሕ ክፋል ናይታ ልዕሊ 5 ሚልዮን ህዝቢ ዝቕመጣ ከተማ ልዕሊ 1.5 ሜትሮ ብራኸ ዘለዎ በረድ ከም እተኾመረ ማዕከናት ዜና ሓቢረን። ሓያሎ መካይን ልዕሊ ፍርቂ ካብ ኣካላተን ብበረድ ክሽፈን እንከሎ፣ ሓያሎ ኣባይቲ እውን ከም ዝዓነወ ተገሊጹ። ቅድሚ ዘይንቡር ኩነታት ኣየር፣ ኣብታ ከተማ ልዕሊ 30 ዲግሪ ሴንቲግሬድ ዝበጽሕ ብርቱዕ ሙቐት ዝዓብለሎ ኩነታት ኣየር ተኸሲቱ ምቕናዩ ጸብጻባት ይገልጹ። ኣብ ውሽጢ ሰዓታት ዘይመልእ ግዜ ድማ መጠን ሙቐት ናብ ትሕቲ 10 ዲግሪ ሴንቲግሬድ ከም ዝወረደ ተሓቢሩ። ባርከ ዝኾርኩም ተዓዘብቲ፣ ንሎሚ ቀትሪ ዝተዳለወ ሓፈሻዊ ዜና ኣብዚ ተዛዚሙ ኣሎ። ስለምክታልኩም ነመስግን። ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ሰሉስ ዝተዳለወ ዕለታዊ ዜና ስፖርት እንሆ። ሻምፒዮን ቅድድም ብሽክለታ ኤርትራ ዓመተ 2019 ናትናኤል ብርሃነ ኣብ ቱር ደ ፍራንስ 2019 ክሳተፍ ምዃኑ ተፈሊጡ። ክለብ ኮፊድስ ኣብ ቀዳማይ ዝርዝር ተሳተፍቲ ቱር ደ ፍራንስ ንናትናኤል ከየእተወቶ እኳ እንተጸንሐት፣ ኣብ ዝሓለፈ ወርሒ ኣብ ዝተፈላለዩ ውድድራት መሳጢ ብቕዓት ድሕሪ ምርኣዩ፣ እዚ ናይ ትማሊ ሰንበት ናይ ሻምፒዮን ውጽኢት ድማ ምስ ተወሰኾ፣ ኣብቲ ዝዓበየ ናይ ቅድድም ብሽክለታ ውድድር ዓለምና ንክሳተፍ ምስ ካልኦት ሸሞንተ ተቐዳደምታ መሪጻቶ ኣላ። ኣብ ደረጃ ፕሮ ኮንቲነንታል እትርከብ ክለብ ኮፊድስ ኣብ ታሪኽ ቱር ደ ፍራንስ 10 ናይ መድረኽ ዓወታት ዘመዝገበት ጋንታ ክትከውን እንከላ፣ ኣብ ታሪኻ ኣብ ሓሙሽተ እዋናት ተቐዳደምታ ንብጫ ማልያ ክለብስዋ ክኢሎም እዮም። ኣብ 2016 ኣብ ታሪኹ ንፈለማ እዋን ምስ ክለብ ዳይሜንሽን ዳታ ብምዃን ኣብ ዙር ፈረንሳ ዝተሳተፈ ናትናኤል ብርሃነ ሎሚ ንኻልኣይ ግዜኡ ተሳታፊ እዚ ዙር እዚ ዝኸውን ዘሎ። ኣብ ፖርቱጋል ከተማ ሳን ሆዜ ብራጋ ትማሊ ቀዳም ኣብ ዝተኻየደ ናይ ትራክ ናይ 5000 ሜትሮ ውድድር ኤርትራዊ ኣትሌት የማነ ሃይለስላሰ ቀዳማይ ኮይኑ ተዓዊቱ። ኦሎምፒካዊ ኣትሌት የማነ ኣብዚ ውድድር እዚ ብሉጽ ብቕዓት ብምንጽብራቕ ተዓዋቲ ክኸውን እንከሎ፣ ንዕኡ ስዒቡ እውን ኣትሌት ዓወት ሃብተ ካልኣይ ተርታ ሒዙ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።